سلام الحلفة سمون إذا ميكروفوني تختخ يزوان يرو تختخ ግን ብዙሓት ሰባት ዘይፈልጥዎ ክህልው ይኽእሉ እዮም ስለዚ ክገልጻ እየ ከምኡ ድማ እዚ ሰማያዊ እንከሎ ቀይሕ ባሕሪ ኢሎም ዝሰመይዎ ብዙሓት ሰባት ቀይሕ እንዳመሰሎም ደም እንዳመሰሎም ደም ከፍስሱ ጥራሕ እንተደለዩ ከምኡ ድማ ነጋሪት 242 ብትግርኛ ሓሲባ ነይረ ድሓር ተሪእኹ ኩሉ ብዛዕባ ሓደ ጉዳይ ይዛረብ እሞ ይዝኣክል ኣሎ በቃ ብእንግሊዝኛ ክገብራ ከም መለሳ ኢለ ብእንግሊዝኛ ዝገበርኩ ዋላ ግን ሰኣኸ ኣታ ድምፃ ዝተበላሸወ ትختخ ሒዝዋ ዝበልኩኹም كل سلسلة زاربوا اللي سابتقدم أي أكل قليل نيري حجي كان يتريخ وز أكل أي مسليني سلسلة نجاريتون كتزاربوا اللي سلسلة ولكم بزعبوا أون قلخ بلوكم يه أنا يلوم نجاريت كلتميتين 4 سلسلة بزعبة تمانتي اللي بقى يحرخ زي لاختات تدل زلا بزعبة أخذ زاربي بزعبة تختخ تاخذ زاربي بزعبة تقرص إلكتريك ناخذ زاربي سلام الكتال انت عقبر الكوميونتي ساوند انجينير بخيرو انتي مختلناتو بخيرو تشتيه خلص بين يطرح كوينه حجي تم سرحتنيات ادماغيرون ديم قلي فلت انكم كل ما يمصون كم تاسكال نغيرين تاتفتخ حيزاتا سلازنبرك عرياي كالكون حجي كم زتريوا زلهم دبص درفا يمثل رايو تعري يمثلني انت تعراي كان حماق كوين غيتبلوني دامبر صبو زلو مسلني تختختا زبال جن انتايو تنزخت كون غزي كمان ايري اخون انت ياب كرمت قلت زمص ايفلط كاي ذكرون بصحات اللهم زم تحت 4 بصح زي تفلطو ختلو تخوليهم قينو اذا خمس غيرات كمزيل كاتخيد قينو تبال الله حمام ابزي بحرقت مريتي بقى طحينكا ابز تقبرو يحوي بالحجه حرقت كمفوسي دشيت مريتي قاقيا مريت كومو دماني شنت ساريت علو ساريت سلامتا ابقى سب مصاشين كابزو كل غول ايردانني ግን ኮም ትገብር ያለው ማሕራ ይድሓን حساب زرت تساقي 5 ነጥዓት ካኒ ቆስል ገለመለ ኮሙታት አሎ እዚ እነረን ካኒ ዘን ሓውለይቶ ኮም ገብራአኒ ለመን እዚ ዝብሎ ዘለኹስ ትፈልጥዎ ዶ ወይስ ጠፊዩ ካብቲ ቮካብላሪ ናይ ሃገርና ኮም ካብ ዛዕባ ዘቀይኖ ክሓስብ እንከለኹስ ሓደ ዘኪረ ከበብ መማራን ዝበሃል ነይሩ ኣብከረን ኣብ እኹም ዝሓዘተ ነራ ሰሙን ገለ ገይሩ ከምዚ ገይሩ ከቀባብሎ መስኪናይ ክጥወይ ክእል ገለ ክብልዛ ክሳድ በቃም ሰጠውየት ከበብ መማራን ከሎ ዶ መማራን ጥራሕ ዝኣትዎ ቦታ ከምዚ ክለብናቶም ኣሎ ዶ እስካብ ዛዕባኡ እንታይ ኣሎ ዝተለወጠ ዝተቀየረን እስከንገሩን ወጀኹም ጓና እኮ ኣይኮይነ ከምዛ ቱሪስት ሓትት ኣለኹ እዚ ኢናኩሌሽን ዝበሃል ምሻለኩም እዚ ሙጋዕ كم زي حجي سؤال كحنتين إشتمر في وجا أبيلهم كده وسع زلوا خو يكونن توجا يقصل تنفس كاتورق بقى رسني دلو حمام زلو جل زلو دب ولا سحزكا أبزين دحر وجا مخا إذا مسحبتي تنكسر أساس تنغام بزح سبك أبيوان يتسرح أبزات قامتي أمزولوها كم زناتي على خريكم حجي سز خمس زي بلو أبيدو نشتي مالتي إذا تختخ أني كم زي قنفع قلب بلان دات جمر أنت أمس بقوا قنفع درو هودو قنفع بقع دو قلهم وتاتشمون الله يزول بقى زقررو خاي عصو رسني قلم لو دمس خاي بلاشو قلي تمايكروفونيكم يا أخوينا نيران حج قنا حوية يعني قن سؤال يكون تنحوية قشير زبال مشالو زي قرافنا بون مجمرا مسوس قشير زبال نسفوسي نزقون فع قلم لي شنفعون فوسي سبر سقرتهم فوسي كربي بزح نقراتي لنا فاوس كن انتاي مغانو سلمتاي كم زقبر عين فلطنا بزلمات لازم صعنا قلي تسبع لنديو فوسي فوس عشان دبل اندي زوزدو سلازي ماشي نت كان داخلت كاتوس دفوسي دام فوس خونا لونا قدنا اذا كل زقبر زلو كنتاي مسلكم قريتا بزعباتي دمصنا يزحلفه سمون تقمي ازنا برد حني رغنا بزاناي يزحلفه سمون جديده ني راس لذي يقريتا إذا نجاري التلفزيون سي كم زخر خباي لي بزح جوهي إلكتريك دم قالي أيكفلوني رمات سوفيت مانجر كابي كم زخدي في أي رخبكون حج سبوا كمان إلكتريك كنت أوريس بزح سجماتي نيرو جن كم زاتري وازر لهم بعريا سلزلا دحن زحلف حليف رسعيو حجي أبين خدمة لكم أجراجليون فلت هذا أجراجليون لما قششتي أمس فلت بمنتهى مخانا يفلت إنه ينبتي نايجز أبتو ناي بيت خريستيانات قلملي أجراجليون تبعد زا ما أنت اللي تنشل ديم زبلوا شمال له أجراجليون تبعد لسه أمس للناس كحتى تقول أنا زم قشيش تقلملي فلت أنت اللي هو زم كم فلت أوز وعوع الزرار با وعيق أزم السلزي قبل زب كبس حكاي كأني قبل زب زر حقك ندي حرب لزب كتفتح زي كألكاشي جركا خاني وتهدرام وتفنان الله من كتت على الله
ከምዚ ሕጂ ንሪኦ ዘለና ኣብ ደቡብ ኤርትራን ኢትዮጵያን ይኽደንና እዩ ዘብል ብክልቲኡ ወገን ሰራዊት ኣሎ ዝበሃል ዘሎ እቲ ማንትለ ፋፋ ልቆቁኝ ኣትያዙኝ ገለ እዩ ዝብል ዘሎ ኢሎሞ ካብ ነዊሕ ግዜ እንዲገድልና እቲ ትምኒታቱ ተናይ ኢምበራጦርያ ኢትዮጵያ ዝነበረ ግዝኣታት ክስፋሕፍሕ መሊሱ ናቶም ተካእ ክኸውን ሻውዓ እየዶ ሻምና እየዶ ገለ መለይሉሽ ከምኡ ሻውዓይ ንጉስ ዶ ሻምናይ ንጉስ ገለ መለይሉ እኮ ነግረና ነይሩ ግን ዝሰማዕ ኣይነበረን ለይ ኩሉ ግዜ ሕጂ እውን ደም ከይተፋሰስኩም ከለኹም ንብረት ከይጠፍእ ከሎ ልቢ ዓድጉ ይብል ንክልቲኦም እቲኣቶም ትዕግስቲ ክገብሩ ምክንያቱ ብዛ ሓጂ እዚኣ ሓቂ ክንዛረብ ኣለና እዚ ኣብይ ዝበሃል ሰብኣይ ፋፋ ንሱ እዩ ዘጋድድ ዘሎ ንሱ እቲ ፅጋበኛ ንሱ እቲ ሓዊ ዝውልዕ ዘሎ ዝሓለፈ 5-6 ዓመት ብድሕሪ ሕጂ እውን ውግእ ተወሊዑ እኮ ክንደይ ዘኽተማት ክፍጠሩ እዮም ክንደይ ደቀን ክሰናየን ክንደይ ህዝቢ ክጠፍእ እዩ ስለዚስ እንታይ ኣይርዳእነን እዩ እዚ ዞባና እንታይ ከም ዝኾነ ይፈልጥን ግን ካብ ፅሉላት ኩሎም ተታሒዞምና እቶም ተሪፎም ዘለዎ ናብኦም እንዳጠመትና ከሎና ሓደ በት ትኻእ ንኻልእ ፅሉል መፃና ሕጂ ስሞ እዚ ቆልዓ ፋፋን ዓብ ዓርገንን ተራኺቦም ኣበይ ከብፅሑና እዮም ኣይዶኖ ክንርኢና ኣነ ኮይናትኒ ዘላ ግን 10ታት ዓመታት ንሰብ ክትመክር ፀኒሕካ ፈፂምካ ሓንቲ ለውጢ ዘይገብሩ ክትሪኦም ከለኻ ወይ ዝበልካዮን ዝተዛርብካዮን ዘመኽርካዮን ስቕ ኢልካ ብንፋስ ክጠፍእ ከሎ ተስፋ ይቁርፀካ እዩ እሞ ኣብ ምንታይ መስቑ ኢለ ሃለው ዝብል ዘለኹ እንደይስማዕ እውን ትብል ኢኻ ከምኡ እየ ይስማዓኒ ዘሎ ሎሚ ገለ ካብቲ ምኽሪ ኢልካ ትቦ ዝነበርካ ወይ ተባሓልዮ ትዛረቦ ዝነበርካ ገለ ክፋልናቱ ወላ ንእሽተይ ፖርሽን ኣብ ግብሪ ውዒሉ ክትሪኦ ከለኻስ ድሓንልካ ተስፋ ትገብር ኢኻ ግን እዚ ኩሉ ንመዋእልካ ትዛረቦ ዝነበርካ ዘረባ ወላ ሓደ ካብኡ ኣነ ሙሉእ ብምሉእ ጌጋ ኣለኹ ማለት እዩ ተዋግኡ እየ ክብል ነይሩኒ ደም ተፋሰሱ ክብል ነይሩኒ ኣይትተዓረቑ ክብል ነይሩኒ ተስፋ ይትግበሩ ክብል ነይሩኒ ኣብ ነፍስኻ ትጠራጠር ቁርብ ካብቲ ትመኽሮ ዘለኻ እንተሰሚዑስ የዝሕለካ ኢልብኻ መልሰልካ ወላ ንእሽተይ ነገር ትኹን ከምኡ ዝርአየ ሰብ የለን ምኽረይ ተሰሚዑ ወይ ተገዲሰ እዚኣ ከይትኸውን ኢለ ስምዒደ እዮም ፈፂሙ ሰሚዖምን ዝብል ሰብ ኣይትረክብን ኢኻ እዞም ጣቕዒትን ዝላን ስንቆም ከኣኒ ከምኡ ኣይገብሩን እዮም ትጋገዩ ኣለኹም ኢሎም ወይ ክምዕድዎም ወይ የለን ከምኡ ምጥቃዕ ጥራሕ እዩ ሕጂ ግን ሓቂ ክዛረብ ብዙሓት ሰባት ይቃወሙ ርኢ ኣለኹ እዚ ዝግበር ዘሎ ከም ዘፍርሆም ብዙሓት ሰባት ርኢ ኣለኹ ካብቲ ናይ ቅድም ዝነበረ ውግኣት ወይ እዚ ሕጂ ቅድም 3 ዓመት ዝነበረ ካብ ሽዑ ቁርብ ፍልይ ዝበለ ኮይኑ ይረኣየኒ ሕጂ እቶም ንኸይድ ንጣፋእ ንዋጋእ ገለ ኢሎም ፈኸራታት ዝገብሩ ዘለዉ ሕጂ ሚሊታሪስት ኮይኖም ዘለዉ እቶም ናይ ብልፅግና ዝበሃሉ ሰባት እዮም ተማብቲ ናይ ፓላስ ተወዛወዝቲ ንሳቶም እዮም ከምኡ ድማ እዞም ኣብ ዲያስፖራ ገለ ዘለዉ ከዓ ነቶም ሰብ ኣመል ናይ ቀደም ምሻለዉ እዞም ናይ ዕብለላን ናይ ኢምበራጦርያን ኣተሓሳስባ ዘለዎም ንሳቶም እውን ገለ ዝተረፉ ኣለዉ ንሳቶም እውን የጓሃህሩ እየ ዝሪኦም ዘለኹ እሞ ሕነ ምፍዳይ እንዲ ነይሩ ዝተፈዲሕነ የለን ግን እቲ ዞባ ብዙሕ ተጎዲኡ ንፍተዎ ንፅላእዮ ህግደፍሲ ብሓደ ሮኬት ተሰናቢድ እዱ ክህብ ድዮም ፅበይዎ ነይሮም ቅድም ኢዱ ይሃበን ሕጂ እውን ኢዱ ይሃበን ቀደም ኣይገበሮን ሕጂ እውን ዝገብሮ ይመስለኒ ደርቕ እንዲዝና ምትንታን እንዲ ስራሕና ክንሪኦ ከለና ሕጂ ተመሊስና ኣብዚ ናይ 3 ዓመት ዝሓለፈ ህግደፍ ሰራዊቱ ሒዙ ኣብ ኢትዮጵያ ከኣቱ ከሎ ኣብ ሽዑ ኣጠንቂቐ አንቱም ሰባት እዚኣቶም ኩሎም ኢትዮጵያውያን እዮም ውዒሎም ሓዲሮም ክዕረቑ እዮም ንምንታይ ከምኡ ዝበልካ ከመይ ገይሮም ዕረቑ እዚኦም እዚ ከይጠፍአ ዶ ተኸይደ ዓንበበ ዶ ገለመለ ብዙሓት ሰባት ናታቶም ፀርፈፊኡኒ ነይሩ ስለምንታይ ከምኡ ዝበልካ ተባሂለ ግን ከምታ ዝበልክዎ ተሓሪቖም ምክንያቱ ኢትዮጵያውያን ክልቲኦም ደቂ ሓደ ዓዲ እዮም ይፈላለዩ ኣይፈላለዩ ናቶም ጉዳይ ነይሩ ንሕና ኢድና ነእትወሉ ነገር ኣይነበረናን ክሳብ ሕጂ መርገፀይ ንሱ እዩ ግን ኣቲናዮ ተገይሩ ኣብኡ ዲና ክንነብር ንቅድሚት ንጠምት ድሕሪኡ ከኣኒ ንተዓረቕ ተበልካ ከኣኒ ፈፂምካ እቲ ናይ ዕርቂ መንፈስ ኣይነበረን እንታይ ደኣ እቲ ሸናኽር እዚ እንዳተረሓሓቐ ኸይድ ኣብታ ዝነበርና ስኮር ዋን ተመሊስና እሞ እንታይ ደኣ ኣፍሪና ዝኩሉ ዓመታት እንታይ ኢና ኣፍሪና ወልሓንቲ ኣብታ 98 ዝነበርና ምትፍናን ኣብ መንጎ ህግደፍን ኣብ መንጎ ኢፒአርዲኤፍን ሕወሓትን ዝነበረት ምትፍናን ኣብ ኣይና ተመሊስና ዘለና 25 ዓመት ጂሮ ጌርና ኣብታ ዝነበርና ተመሊስና ዓዲ ምሩቕ ዓዲ ገለ ንብለሉ ዝነበርና ግዜ ኣብታ ምትፍናን እንቲኣ ተመሊስና ቅድም ባድመዶ ገለዶ ነይሮ ሕጂ ከኣነ ዓሰብ ኮይኑ 25 ዓመት ኣብ ህልኻ ሓሊፍና ኣብ መንጎ ህግደፍን ኣብ መንጎ ሕወሓትን
እዚ ሰሜናዊ እዚ ደም ገለ ዝብሎን ኤርትራ ምስ ኣተወይ ክሳብ ሕጂ እውን ኣሎ ኤርትራ መራግፅያ ኮይና ክሳብ ሕጂ ሰራዊት ኣሎ ዝኾነ ናይ ወፃኢ ሰራዊት ኣብ ሃገርካ ዶ ኣይቆበልን እዩ ኣየድላይን እዩ ምክንያቱ እንታይ ዓይነት ፀቕጢ ከም ዝገብረልካ እንታይ ዓይነት ነፃነት ከም ዝኸልኣካ እቲ ዝነብሮ ሰብ ኣፀቢቑ ፈልጦ እዩ ጌጋ ኣይክኸውን የብሉን ኣውፅእዎም እዞም ሰራዊት ናይ ወፃኢ ጦር ሰራዊት ሕጅስ ንሕና ደቂ ዓዲ ዘይኣተና ጦር ሰራዊት ክዕስክሩሉ እተዓድስ ነውሩ እዩ ንሰምዓና ይረኸብናን ወረ ከምዚ ከረሜላ ዝሓዘ ቆልዓ ሓሮር ብለና ነይሮም ጉርጉስም ስዕስዑ ኣለዉ ረእይዎም ገለመለ ይብሉና እስክስተኦም ገብሩ ገለመለ ገብሩ ነቲ ወዲ ዓዲ ተዓዲ ዝናፍቕ ሕርር ይበል እያ ተባሂሉ እዩ እንታይ ዓይነት መንግስቲ ከም ዘለና ወይ እንታይ ዓይነት ደገፍቲ መንግስቲ ከም ዘለና እዩ ዘርእየካ ንሱ ተደምረናል ተቀንሰናል ገለ ክብሉ ልቡና ጥፊኦምና ንዓመታት ስለምንታይ ሕጂ ተደመሩ ኺዱ እዚ ኩሉ ንስኹም ዘምጻኩም እዚኦም ካብ ርሑቁ ከምዚ ገይሮም ዘፍቀሩንስ እንተ ኸይደዮም ደኣኒ መፂእ ካሎ ኢዶ እንዳበሉ ክቕበሉኒ እዮም ኢሉ ተስፋ ገይሩ እንህልኩም ወጣ ኣሎ እሞ ኣብዘይ ጉዳይኩም ኣይትእተዉ ጥልቀምቀም ኣይትበሉ ኣብዘይ መንጠቢትክን ኣይትእትዋ ኢትክን ኢልና ኣነ ይበልኩም ክወትያ መን ከም ዝበላ ኣይፈልጥን ግን ይበሃል ኢኹም ኣነ ከም ዝፈልጦ እዚ ኣብይ ፈረስ የብሉን ሕጂ ንምንታይ ቀይሕ ባሕሪ ደሊ ዘሎ ቀደም ኣብ ዛንታ ካብ ቀደም ም ከምኡ ጀሚሮም መጀመርያ እዚ ኣሕመድ ግራኝ እንታይ ኢሉ ይበሃል ፈረሰይ ካብ ቀይሕ ባሕሪ ከይሰተየ ሳይምለስን እየ ኢሉ ይበሃል ኣብ ትያታ ከምኡ ይዕለል እዩ ዳሕራይ ከኣኒ ኣሉላ ፈረሰይ ካብ ቀይሕ ባሕሪ ከይሰተየ ይምለስን እየ ኢሉ ይበሃል ድሕሪኡ ከዓ እቲ ናይ ጣልያኖች ነይሩ ሳፓቲኒ ድገረ ዝበሃል እቲ ገዛእ ናይ ጣልያ ዝነበረ ካብ ፈረሰይ ካብ ባፅዕ ከይሰተየ ይምለስን እየ ኢሉ ብለካ እንታይ ፈረስ ኣድልዮ ወዳ እሱ ብባቡር እንዲመፅዩ ኤኒዌይ ዝኣብ ከዓ ፈረሰይ ካብ ቀይሕ ባሕሪ ከይሰተየ ኣይምለስን እየ ኢሉካ ፈረስ ኣሎ ዲኸምኡ ኣይበለን ፈኸርኡ ካልእ ነገር እዩ ፈረሰይ ገለ ኢሉ ኣይፈከረን ኢትዮጵያ 130 ሚሊዮን ህዝቢ ልንሆን ነው ኤሮፕላን ኣለን እንታይ ኣለን ግለመለ ኣለና ኩሉ ፀብፂብዎ እቲ ሓይልታቱ ብከምኡ ዝደሃል ሰብ ደሎ መሲልዎ ኣነ ሰብኣይ ዝኮኒ ካብ መጀመሪኡ ክመፅእ ከለኮ ኣይቀደወንን ፈፂሙ ይቀደወንን ሰብኣይ እዚ ቁርሱስ እዩ ገለ እንተበልኩ መዓት ምስ ብዙሓት ሰባት ሓደ ኣሎ ክሳብ ነኒ ብከምዚ ክደሃል ሕጂ እሞ ከዓኒ ይሕፈሮ ኮይኑ ቅሬታ ክብል ኣይትወፆን እያ ወይ ተጋጊየ ነይረ ክብልሲ ኣይትወፆን እያ እዚ ሰብኣይ ጥዑይ ኣይኮነን ሌሽ ሰብኣይ ስኒ ግን ንሪኦ ኣለኹ ለይትን መዓልትን ክፀርፎ ውዕል ንዓይ ከኣብኣ ተጸሊ ሕጂ ግን ኣብ ዘለናይ ግዜ ልጅ ፋፋ ኣግረጊልዮን ቲማንትለ ብፀላእቲ ተኸቢቡ እዩ ዘሎ ብዝኸዳ ተቃወማይ እንተዘይኮይኑ ብዘይካቶም ኣብቲ ናይ ፓላስ ኣጋፈርቲ ካልእ የብሉን ዝድግፎ ሰብ የብሉን እቶም ብጥቕሚ ዝተታሕዙ እቶም ናይ ቢዝነስ ሰርክል ዓዲ ከፊትሎም ዘሎ ንሳቶም እንተዘይኮይኖም እቶም ተጠቀምቲ ካልእ ሰብ ደገፍ የብሉን ከም ፖለቲካል ሓይሊ ደገፍ የብሉን ጠልጠል ዝብል ዘሎ ስለዚ ነቲ ሃገር ክሕብር እዚኦም ቆለ ናይ ቀይሕ ባሕሪ ስለ ዘለዎም ቆለ ናይ ውግእ ስለ ዘለዎም ቀይሕ ባሕሪ ክመልሰልኩም የተለዮም ስኒ ክዕክቦም ይኽእል እየ ካብ ዝብል ሕልና እዩ ዘልዕሎ ዘሎ ሕጂ እዞም ተሪፎም ዘለዉ ክሳብ መጨረሻ ተንፋሱ ክፀምቅዎ እዮም ከም ትፈልጦ ከዓኒ እታ ዝኹዓታ ጉድጓድ ፅብብ ክትብል ኮላ ሓድሽ ጉድጓድ እዩ ዝኹዕት ንስኻ እትፀቦ ካልእ ጉድጓድ ይኹዕት ከም እንዳበለ ክሳብ ሕጂ ፀኒሑ ዘሎ ዝሓለፍ 5 ዓመት ሞ ሕጂስ ኮለን ዘንካርታታት ተፃዊትለን እንዲ ሓንቲ ተሪፋቶ ዘላ እዚኣ እያ ክሪኦ ኢና በይ ከም ተብፅሖ ሓንቲ ነገር ኣላ ግን ኩሉ ሰብ ክዕዘባ ዘለዎ ኣብቲ ከባቢና ግደ ናይ ኢማራት ዓረብ ኣፀቢቕና ንፈልጦ ኢና ንሪኦ ኣለና الرأسمال ጀባን ዝበሃል ዘረባ ኣሎ ርእሰ ማልሲ ፈራህ እዩ እንታይ ማለት እዩ ገንዘብ ካብ ሓደ ቦታ እንድሕር ዋፊርካዮ ፈራህ ኢኻ ትኸውን ኣይትደፍርን ኢኻ ከይጠፍኣኒ ከይወስዱለይ ከይነዳኒ ገለ እንዳበልካ ንዓን ክትሕሉ ክትብል ስሺ ጎይታ እንዳበልካ ኢኻ ትኸይድ ሕጂ ዝኾነ ሰብ ኣብ ኢትዮጵያ ገንዘብ ኢንቨስት ገይሩ ዘሎ ክፈርህ ናይ ግድነት በብዓቕሙ ገሊኡ ባዕለ ዲ ይፈልጥ ዝብል ውሕድ ኣሎ ይነድድ እዞም ኢማሬት ነዘን ዘለዎም ኢንቨስትመንት ክሕልው ኩሉ ነገር ክገብሩ እዮም ኣጆኻ ዝብልዎ ዘለዉ ንሳቶም እዮም ብውሽጢ ዘማኽርዎ ዘለዉ ንሳቶም እዮም ብጥቕሞም ዓብ ኢንቨስትመንት ኣብ ኢትዮጵያ ስለ ዘለዎም ነቲ መንግስቲ ሒዞሞ እዮም ዳርጋ ሕጂ እውን
ድሮን ገይሮም ዶ ብገለ ገይሮም ሓገዛት ክብዎ ስለ ዝኽእሉ ንዑታት ፅበይን ንሳቶም እውን ክሳብ መጨረሻ ክሕግዝዎ ምዃኖም ዘይጠራጠር ነገር እዩ። እዚ ኩሉ ክቕረበሉ ዘለዎ እዩ። ስለዚ እዚ ሸውሃት ናይ ኣብይ ቀልጢፉ ዝዕፆ ይመስልን እዩ። ስለዚ ኩላትና ነዚ ሸውሃት እዚ ክንበትኮን ክንዓፅዎን ደው ክነብሎን ገግዴና ክንገብር ኣለና መስለኒ። እዚ ቀይሕ ባሕሪ የደናግር እንድዩ? ቀይሕ ባሕሪ ይብልዎ ግን መልክዑ ከዓኒ ሰማያዊ ሕጂ ትደም ዝለመዶ ሰብ ቀይሕ ባሕሪ ክብልዎ ከሎ ጥራሕ ዘሊልካ እቶ እዩ ዝመፆ ነመኛ ስለ ዝኾነ ዳዕራይ መፂኦም ሰማያዊ ገለ ክሪእዎ ከሎ ውስቲ ዘህድኣካ ገለ ኣይደለ ከምኡ እዩ እቲ ባሕሪ። ኣብ ማእከላይ ዘመናት ኣብዚ ሚድል ኤጅስ መብዛሕተን እዘን ከተማታት ዓበይቲ ከተማታት ዝበሃላ መንደቕ ነይርዎን ብሓፁር ዝተዓፅዋን ዝኾና ምንቲ ፀላኢ ገለ ከይመፆም። ስለዚ ብኣርባዕተ ብሓሙሽተ ቦታ ከከም ዕባይቲ ከተማ መዓፁ ኣሎ። ባብ ገለ ወይ ማዕፆ ገለ እንዳተባህለ ይቁፀር ዋርድያ ግበረሉ። ካብ ደገ ዝመፅእ ወይ ዝኣቱ ብአንጌሩ ክሓልፍ ዘለዎ ተፍቲሽ ወይ ጅምሩክ ወይ ገለ እንተሎ ድሓር ድሕሪ ፀልማት ይዕፀዋ። ብድሕሪኡ ዝመፀ ሰብ ኣብ ደገ እዩ ዝሓድር። ሓዲሩ ንፅባሕቲ ንጎ ማዕፆ ክፈት ከሎ ብቲ ከተማ ኣቱ። ከምዚ ስርዓት ዝካየድ ነይሩ። ሕጂ ካብቲ ኣብ ግዜ ውግእ ዝግበር ዝነበረ ስነ ስርዓታት ካብቲ ፕሮቶኮል ናይ ውግኣት ዝነበረ ሓደ ሓይሊ መፂኡ ድሕሪ ኣጥቂዑካ ድሕሪ ስዒሩካ ማለት እዩ ወይ ኢትካ ድሕሪ ሂብካ እታ መፍትሒ ካ ተረክቦ ወይ ንክብረት እውን መፍትሒ ክሳብ ሕጂ ብገሊኡ ከተማታት መፍትሒ ናይታ ከተማ ሂቦሞ ገለመለ ምሽ ይበሃል ስለ ክብረት እዩ። መርሓባ ብድላይካ መፂካ ገዛኻ እዩ እቶ ብድላይካ ማለት እዩ ዲፕሎማቲክ ገስቸር እዩ። ንሕና ግን ብስርዓት ኣይመፃና ሰብኣይ ተዋጊኡ ኣይሰዓረና ፈቲና ጋሻና ኹን ኣይበልናዮ። ኢሳያስ ባዕሉ መፍትሒ ሂብዎ። መፍትሒ ናይ ኤርትራ ብኩላ ሂብዎ። ከይሓፍር ከዓ ተመሊሱ ባፅዕ በል ዋላ ገለ በልሲ ከም ድላይካ ግበሮ ዶ ገለመለ ደጋጊሙ ከምኡ ኢሉ ይብል። እዚ ዲፕሎማቲካሊ መጀመርያ ነገር ዘሕፍር እዩ ክበሃል ዘይብሉ ነገር እዩ። ሓደ መራሒ ሃገር ንኻልእ መራሒ ሃገር እቲ ሶቨሬን ልዑላዊ ዝኾነ ስልጣን ከምዚ ኩባያ ዝቦ ዘሎ ዋላ ከምዚ ህያብ ዝቦ ዘሎ እንካይሉ እዚኣ ውሰዳ ንሱ ኸይዱ እንተደልዩ ንዓይ መርሓኒ ይበሎ ምስኣቶም ክሕወስ ነይርዎ ካብ ብቅድሙ። መራሒ መንግስትስ ንኻልእ መራሒ መንግስቲ መርሓና ስኻ ኣነ ፃወት ኣለኹ ናይ ብልበይ ኖ ናይ ብልበይ እንታይ ይበሃል? እዚ ነቲ ስቕኢልካ ሓላፍነት ዘይብሉ ተግባራት ዝግበር ዝነበረ ናቱ ሳዕቤን ኢና ንርኢ ዘለና። ኣብኡ ኮይኖም ከዓኒ ጎይታ ክልወፀሎም ዝደልዩ እውን ኣለዉ። ምክንያቱ ብዘይ ጎይታ ክነብሩ ዘይደልዩ ብዙሓት ሰባት ኣለዉ። ጎይታ ክህልዎም ኣለዎ። ነፃ ኮይኖም ክነብሩ ኣይክእሉን እዮም ኣይለመዱ እሞ በዚ ናይ ዝሓለፈ 3-4 ዓመት ተመክሮና እንተርኢናስ ከመይ ጌርካ እሞን እዚኣቶም ነዚ ሕጂ ወጋእኩኹም መፃእኩኹም ወረስኩኹም ኢሉ ዘፈራርሃና ዘሎ ሰብሲ ተደምረናል መዓት ዙርያ ተኸዲንካ መዓት ጥልፊ ተኸዲንካ ባንዴራ ልዒልካ እዚ ወጃዕጃዕ ዝብሉ ዝነበሩ ሰባት ይሓፍሩ ደቁርብ ሕጂ ኣይሓፍሩን እዮም። ሰብ ኣመል እንዲኦም ሓደስቲ ኣይኮኑም፣ ሰብ ኣመል እዮም። ኩሉ ግዜ ከምኡ ጌርካ ዝለዋወጥ ክፋል ክህልወና እዩ እሞ ከም ዝበልክዎም ኣብቲ ኣፍ ደገታት ዝመዓፁ ዝፅበ ሰብ ብዙሕ ኣሎ እንድዩ መን ምዃኑ ኮነ ለለ ክንክእል ኣለና። ሰንኮምን በቲ ሓላፍነት ዘይብሉ ወጃዕጃዕ እናቶም ኣብዚ በፂሕና ዘለና ጫፍ ኩናት በፂሕና ዘለና ሞናቶም ኩሉ ግዜ ደሳቂዩና ማናቱ ከም ዘለዎም ዘይምርሳዕ እሞ ብዙ ኩነታት እዚ ዝሕዝን እንታይ እዩ? ኤርትራ ትበሃል መኪና ኣብቲ ናይ ዘወራይ ቦታ ኮፍ ኢሉ ዘሎ ዘይብቁዕ ዘወራይ እቲ ናይታ ማኪና መዘወራ ኣቲሩ ዘሎ ብቁዕ ኣይኮነን። ኣብዚ ዕድመይ 10 ዝኸውን ከምዚ ተመሳሳሊ ነገራት ርኢ ኣለኹ። ሎምስ ከም ትማሊ ገለ ዘይልወጥ ክትሪኦ ከለኻስ እዛ ሎሚ ዝሪኣ ዘለኹስ ትማሊ ዝርኢ ኸዋየ ትብል። ትማሊ ከዓ ከምኡ ትብል ነርካ፣ ትማሊ ከምኡ ትብል ነርካ። ዝለዋወጥ ነገር ዘይብሉ ሓደ ነገር ግን ተደጋጊሙ ዝወርደካ መዓት ከምኡ ኢና ዘለና። ሞት ሽግር ኮይኑና ዘሎ ናይ ሎሚ እንተዘይኮይኑ ናይ ፅባሕ ዘይሓስብ ውድብ ናይ ሎሚ እንተዘይኮይኑ ናይ ፅባሕ ዘይሓስብ መራሒ እዩ ዘለና። ማኔጅመንት ባይ ክራይሲስ ይበሃል እዚ ኣብ ቢዝነስ ወርልድ። ዝኾነ ነገር ሽግር ዶ ይፍጠር
شجر مسمى شعور نركب شعور فتحه تبل كاب بقدم تتنقى كازي مصنع مانجمنت باي كرايسيس تحدقا وتشجر مسمى بخوم غيرك أخذ فتحه قالوا يسبب له بزعبة مفتحي كحسب ما جمري شجر كرق له انت زي لو تشجر ولا وعلو فتره هذا جزي ما انت مفتاح خرخ بلو حجي خاني كومينا خوينا زلنا هيك دفن ما راح يقول نايلوم انت زي كوينو ناي صراحه زي حسب مانجمنت باي كرايسيس التشجر يمصدو مسمص شعو كم زي جبرنا غيرنا نفتحو يتعينتو كم زقد ما حجي استفتنا حجي ونفتنا اين اتينا زلنا كالو زبله يبلين ግን እቶም ሓላፍነት ዘለዎም ሰባት ነዚ ነገራት ዝቕኢሎም ዝሪእዎ ዘለው ሓላፍነቶም ተዝዋፁ ጽቡቕ እዩ ኣማ እዚ አንጀልጀል ዝብል ዘሎ ማንትለይ በጃኻ ነዚ ዞባ ካብ ደማ ድሕኖ በጃኻ እዚ ኩሉ እዚ ከምዚ ገዛኢ ሮማ ክመስል እንዳበለ ዝኸዶ ዘሎስ ኣብ ዘብፅሖ የብሉን ጌጋ እዩ ንኹላትና ክልክመና እዩ ስለዚ ካብኡ ተተቆጠበ ሓሸ ነይሩ እቶም ተጣቕዑ ዘለኹም እቶም ናይ ኢትዮጵያ መጣቕዒት ምሽ ኣለኹም ولا تمناتنا خمن دخسان لهم نقروا جيجا تعجس بلو ولا شو هم تعجس ما يبون تحجس نقبرو قاطع فينا كل جزية بس خمس عينت بوليتيكا عندها تقود أنا ما هو إلنا مع عز حلف I don't know